سلام سلام كبرات تقاتلتنا مول العالم تركبوا سلام تقوم يمزح حدش عامت بسنة تستعمل قارة تستعمل قارة وقتلو تسفان كبر خبرات تقاتلتنا كل جي كافتينا كبابينا وصينا نفلتن مخنيات عبية أجندة للعمنا للغونتنا تخدي عبيت أجندة يو كابوانو تحالفو أهجراون علماون زوناون زحازة أجندة زحازة خوينو كيدلو نايلومي أرسنا زعبا ማእኸላይ ምብራቕን ቀርኒ ኣፍሪቃን ምናልባት ማእኸላይ ምብራቕ ክንብል ከለና በቲ ሓደ ናይ ሓድሽ ምዕባለታት ዝኸደሉ ዘሎ በቲ ሓደ ከዓ ናይ ኩሉ ግዜ ከዓ ከም መንቀሊ ኩናት መንቀሊ ዕግርግር ምዃኑ ካብ ታሪክ እናተረዳእና ንመፅእ ሎሚ እንታይ እዩ እቲ ፍሉይ ዝገብሮ ኣብዚ እዋን እዚ ንመራሕቲ ቀርኒ ኣፍሪቃ ተማቒለንኦም እየን ክልተ ጃንዳ ኮይነን ሃገራት ዓረብ ተማቒለንኦም እየን ረብሓታተን ብቀይሕ ባሕሪ ምእንቲ ከረጋግፃ ተማቒለንኦም ይርከባ ምክንያቱ ብቐሊሉ ክዕሰቡ ዝኽእሉ ኣብነታት እኳ እንተጠቒስና መራሕቲ ኢትዮጵያ መራሕቲ ሱዳን መራሕቲ ኤርትራ መራሕቲ የመን እዚኦም መራሕቲ ሶማል ወዚካ እዚኦም ንርኢ ኣብዚ እዋን ይቕረታ ኣርእስትና ናይ ሎም እምበኣር ሃገራት ኣዕራብ ሓደ ሓደን ይናቆራ ሃገራት ቀርኒ ኣፍሪቃ ከዓ ናብ ትሕቲ ዕራብ ይእስከራ ዝብል ኣርእስቲ ንኡ ዝመስል ክንናበብ ኢና ሳብስክራይብ ሸር ላይክ ከዓ ነይትርስዑ ኩራት ተኸታተልትና ኣብዚ እዋን ዓለምና ናብ መሰረታዊ ለውጢ ሃናፂ ድዩ ዕናዊ ናብ መሰረታዊ ለውጢ ትነቅል ዘላ ትመስል ኣብ ዞና ቀርኒ ኣፍሪቃን ማእኸላይ ምብራቕን ወታደራውን ፖለቲካውን ኢኮኖሚያውን ምትሕልላኽ ዝመልኦ ውድድራት ከም ሱናሚ ዝኾነ ዕልቕልቕ ይንህር ምህላው ሓደ መርኣያ እዩ ኣብ ሓደ መዓርፎ ምብፅሖ ይተርፎን ናብ ፅቡቕ መዓርፎ ክንብል ኣይንኽእልን ሕማቕ መዓርፎ ክንብል ኣይንኽእልን ግን ከኣነ ሕማቕን ፅቡቕን ክኸውን ከሎ ሃስያታት ዘውርዱ ሃስያታት ከይረስዓና ማለት እዩ ብርክት ዝበለ ሃገራት ከዓ ቀዳሞት ግዳያት ዝኾናሉ መድረኽ ተፈጢሩ ኣሎ ንኣብነት ኢራን ብሰላማዊ ሰልፊ ኣዕልቕሊቓ ትርከብ ሕቡራት ኢማራት ከዓ ብሕሱም ተሃሪማ ተዋሪዳ ኣቑሑታ ጠቕሊላ ካብ የመን ክትወፅእ ተገዳ ትርከብ ሱዳን ኣስታት ንሰለስተ ዓመታት ብኢዳ እታውነት ኢማራት ዓረብ ክትሕመስ ድሕሪ ምፅናሕ ሓድሽ ወታደራዊ ኣሰላልፋ ተኸሲቱ ልኡኻት ኢማራት ዝኾኑ ዳዕመል ሰሪዕ ዘየላቡ ወታደራዊ ርግሒት ኣጓኒፍዎም ኣብዚ እውን ዓበይቲ ፅፍዒት ንኢማራት እዩ ኣብ ሰዓት እዚ ኩልና ከም ንሪኦ ብኩሉ ዓይነት ኢማራት ዓረብያቲ ትህረም ዘላ ብዲፕሎማሲ ፖለቲካ ብናይ ኢዳ እታውነት ወታደራዊ ማለት እዩ ስለምንታይ ከምኡ ኮይኑ ብዙሕ ነገር ምክንያታት ኣለዎ ብካልእ መዳይ እቶም ምስ ኢማራት ሰሚሮም ኣብ ምጥፋእ ህዝቢ ትግራይ ዝዓሰሉን ታሪካዊ ዕዳ ተሰኪሞም ዘለው ስርዓታት ህግደፍን ብልፅግናን በብመዳዮም ኣብ ዞናዊ ፖለቲካ ወታደራዊ ዕንደራታትን ዕስከራን እቲ ሓደ ኣንጻር ሓደ ኣብ ምትህልላኽ ይርከቡ ህግደፍ ግዝያዊ ማሓብኦ ኣብዚ ህግደፍ ግዝያዊ ማሓብኦ ፈጢሩሉ ካይሮን ጅዳን ከመላለስ ወሪሑ ኣሎ ቀይሕ ባሕሪ ከም መዋገይ ፖለቲካዊ ተጠቒሙ ምስ ካይሮን ጅዳን ግዝያዊ ውግንና ረኺቡ ኣሎ ብልፅግና ምስታ ኣብዚ እዋን ሕሱም ውርደት ዘጋጥማ ዘላ ኢማራት ከም ቆርዲ ተላጊባ ክሳብ ዕርበታ ክትቅፅል እያ ትመስል ኣብዚ እቶም ዘይድሕኑ ከይዶም ዘይድሕኑ ስርዓት ኢሳያስን ስርዓት ብልፅግናን ኣነ ዝርኢ ንሱ ከምኡ እንከሎ ካሊእ እውን ኣነ እውን ካብ መን ይሓምቕ ዝዓይነቱ እስላማዊ ውክልና ዝሓዘት ክመስል ተዕገርግር ዘላ ቱርኪ ሕልምታት ዑስማናዊ ምስፍሕፋሕ ዘይተገላገለት ካብ ሕልማ ኣብ ሶማልያ መስሪታቶ ዝፅንሐት ወታደራዊ መትከሊ እግሪ ንዕኡ ንምዕቃብ ከይተሓለለት ትጎየላ እምበኣር ኣብ ከምዚ ኢና ዘለና ንሕና እንታይ ረብሓና እንተልካ ግን ሃሰው ኢልካ በቲ ይኹን በቲ ረብሓ ህዝብታት ቀርኒ ኣፍሪቃ ብፍላይ ረብሓ ኤርትራውያንን ኢትዮጵያውያንን ተጋሩ ድማ ብዓበዩ ኣብዚ ረብሓ ኣሎ ኢልካ ኣይረኣየካን ሰባት ብዙሕ ፖለቲካዊ ሚዛን ይመዝኑ ብዙሕ ይትንትኑ ገለ ሓቅታት ክመስል ገለ ከኣነ
أبقالو تارجيسهم يتنتنيهم أبدي تقلالا طفقات مبر ربحي بلنا وجين ورا وجين تفلي وذي يفلت مع خلاي مبراق مبار لمون كابت حالفة تاريخه متهللا عرب أبز أوان ذيون نابزلا على حدقة متهللا عن صلاليو كاب كل أوان العلي زنانا سقاطات تحجير ركب ذي حدا زار وذلنا نمزخ آخرن قالنا نمهاب نمبر كاب بحر بيج الفخم زغوني إذا رأستنا كل تي تاريخنا تي زنانا هجرات عربن كل ببترة تنتينكا مصحف قدوز أكلن بيبكاون يأكلن عم تهلا عضنا برا هجرات مقصل تامبر مجمورت يكونن كم مبل إسراق في الزمن نام السجار مبل إسراق حالن في زمن قا بفلاي عبد حري مززان كوينات عالمن متياس هجرات هجرنة إسرائيل شن شعت بيتر مع شو منتج سقع شعت بيتر صوصات حلو في تاريخ وقعت عرب شافوا تراي كنتم كفتم تزي كوينا كل تنكف كا أي كال كلهم بيكاي كالن دقيقة وانتخن كاكويناتن ورقيناتن نايكل ليت جزء وفيت هنيرون مبال أبزخنا مزجوا قلاتين ركبن مهنياتو سلام كل خدل يخلو أما خلاي مبرق هاجر النت ناي إسرائيل كابز مسرت سقع ذا ساعة زيا ناي دقيقة يقول ناي كل دقيقة عرفتي يلن موتن سقياتن من مزبالن سدتن أوياتن أوتان كاب هاجرات عرب وصي يفلتن تقال يفلتن أب حد أوان عراق شمونت عمد وصل أهلا وخينات مغنياتات بمدردار كأني صلواتاتنا بحيالنتان مرقات مسكويتن هاجرات مع خلايا مراقن جمر التورار على ما هو ملك أسلة حظه كم سعبينو مس عالم بمنباب تتاوت أمور وتدرا وفري سلا زختله سفيحة سلالفة أعراب أنصار عراق بسعرة عراق مزامن كيأكل بوليتيكاوي مرققا كيس فنسقا حجي بوقتي له بخال مدايون وقعدت العراق ننبع على مالتيو وكلنا إيد متواصل له حسم ودكت العراق تاجماي كم سحبنو عام زمن إذا حايلي العراق كم تخساب شن شعت بتسعة ذنوبر يترف كابتن أزين التداخل مع حجرات عرب كوينات ركب زيون نزران عبي محلقة كوين ويو توساقي عبي أجم سمين عرب حتات كردستان كالوت تفلالي قام قصاد زوترو حبرة سبات بوليتيكا ومفتاحات كسحاب زي تقبرلو عراق نبدأ حجي تخونو من الباي كخبد النايو هنا عراقيو زي يعرفوا حد كلتا يمن ونري كم تتفلت كلتا يمن مواجد انتاتن ببينو عامتات ورحاتن بمنبارو بسنكي انجليزا ومقدأ كلتا يمن كوينن تتعيسن ازي نبعلو مس عربا وبهلي عبد خونه اوان زبلاشو تخاص حي قسلي كوين زصحه كومون تقصليو حدا ودقت يمن مستعراق نهاجر مورارن يمن نوراري سرعات سدام بمدقافان اب عيني هاجرات عرب سلازاتوتن كم سعبينو اب سعوديا صريحهم زنبرو لعل 1 مليون يمناويان بزي حدا وحسنت كاب سعودي كوصو سلتقبرو منغست يمن كطايسوم اب لعل زي مخالو خياكل كومونيستاوي نبر دبب يمنن سمين يمنن زتوسن اوان اب حدነት ስለዝተጠምራ ነዊሕ ከይፀንሓ ኣዕናዊ ኩናት ዕድሕድ ብምክያደን ንምትእታው ሃገራት ዓረብ ዳግም ኣብ ልዕሊ የመን ጥጡሕ ባይታ ተኸፊቱ ማለት እዩ ኩሉ ዓይነት ሕንፍሽፍሽ ኣጋጢሙ እቲ ዝቕፅል ዓመታት ሃገራት ደሴት ዓረብ ኣንተራት ቀቢላታት እናስነቓ መፃወቲ ጃንዳታት ስዑድያን ኢራንን ኮይና ክትቀፅል ተገዲዳ የመን እዚ እውን ሓደ ምዚ ናይ ቀርኒ ኣፍሪቃ ዘሎ ጉዳይ ኣዝዩ ተኻሳሓይ ዝዛመድ እዩ ውግዕ ዕድሕድ ሊብያን ጥንታዊ ምትእታው ኣውሮጳውን ቀጥታዊ ምትእታው ኣውሮጳውያንን ድሕሪ ውድቀት መዓመር ቀዛፊ ሓይልታት ቢንቃዝን ትሪፕልን እናተባሃሉ ኣብ ክልተ ስነ ሓሳብ ሓድሓዶም መንዓንተረ ዘለዎ ውድድራትን ዘይምርግጋእን ኣደዳ ውዱብ ሽፍትነት ወዲቓ ትሰሃግ ዘላ ሊብያ ኣብዚ ሃገራት ዓረብ ልዑል ግደ ዝነበረን ክኸውን ከሎ ዩናይትድ ዓረብ ኢማራት ኣብ ምብትታን ሊብያ ብፅሒት ኣንበሳ ትወስድ ደቡብ ሱዳን
ዘዋለደ ኩናት ዕድል ሱዳን ደቡብ ሱዳን ከም ሃገር ድሕሪ ምቋማ እንትኾነውን እተረጋገአት ሃገር ክትከውን ኣይከኣለትን ምክንያቱ ኣብ ልዕሊ ፖለቲካዊ ስርውነት መራሕታ ብምትእትታው ኣዕራብን ኢትዮጵያን ስለ ዘዕለቕለቐት ሕሱም ኩናት ውግእ ሰሜን ሱዳን ኣብዚ ሕጂ እዋን ማለት እዩ ሕሱም ኩናት ውግእ ዕድል ሱዳን ካብ በልና ክሳብ ዛ ዕለት እዚኣ ብውሕዱ ልዕሊ 200,000 ሱዳናውያን ካብ መረበቶም ተፈናቀሉላ ሃገሮም በዚ ከብቅዕ ኢልካ ምግማት ኣፀጋሚ ኮይኑ ኣሎ ኣብዚ ኩናት ሕድሕድ ሱዳን ዓረባዊ ኣሰላልፋ ኣብ ክልተ ዝመቐለ ኮይኑ እዚ ፀግዕታት ብዕሊ ክረአ ከሎ ግብፅን ስዑድያን ኣብ ሓደ ዘሰለፈ ፀግዒ ኢማራትን ካልኦትን ከዓኒ ካልኣይ ኣሰላልፋ ዘሰለፈ ኮይኑ ኣብዚ ሰዓታት እዚ ኣብ ጣልቃ ምትእትታው ሱዳን ሕቡራት ሃገራት ኣብ ዕድሚኣ ሪኣቶ ዘይትፈልጥ ገዚፍ ውርደት ተዋሪዳ እኳ ትረኸብ እምበር ሕቡራት ሃገራት ዓረብ ዘቐረበትሎም ወታደራዊ መካይን ጥራሕ ካብ 2 እስካዕ 3 ሚኢቲ ብድሮናትን ሚጋትን ተደምሲሰን ዝብል ማዕከናት ዜና ክዋነጭፋሉ ውዒለን ሓዲረን ኣለዋ እዚ ሓደጋታቱ ኣብዚ የቋርፅ ዘይበሃለሉ ስለ ዝኾነ ኢና ነቕርቦ ዘለና እምበር መፍትሒታት ዘለዎ በቲ መፍትሒታት ከምዚ ይሓይሽ ዝብል መፍትሒታት ምተቐረበ ኣብ ሱዳን ዝንህር ዘሎ መጥቃዕቲ ኣንጻር ዳዕመተል ሰሪዕ ምስቲ ኣብ ደቡብ የመን ዝካየድ ዘሎ መጥቃዕቲ ኣንጻር ሕቡራት ሃገራት ዓረብ ብስዑድያን ግብፅን ተናቢቡ ዝግበር ስርሒት ብምዃኑ ነቲ ብኢማራት እናተሓገዘት ኣንጻር ህዝቢ ትግራይ ኩሉ ዓይነት ገበን ዝፈፀመት መንግስቲ ኢትዮጵያ ንዓኣ ቀዳማይ መርዲኡ ዝዋን እዚ እቲ ንመጻኢ ሓደጋታት ሕቡራት ሃገራት ብፍሉይ ዝገብሮ ከኣነ ቀዳማይ ነገር ስትራቴጂካዊ ኣቀማምጣ ተወሳኺ ኮይኑ ዓቕሚ ሰባን ወታደራዊ ድሌታቱን ክንድቶም ጥምረት ግብፅን ስዑድያን ዝኣክል ኣሰላልፋ ስለ ዘይብላ ሕቡራት ኢማራት ዓረብ ናይ ብሓቂ ንቐጻሊ ከመይ ትኸውን ክትንበዮ ኣፀጋሚ እዩ ስለዚ ክቡራት ተኸታተልትና እዚ ክመስል እንከሎ ናብ ቦታና ንመለስ ናብቲ ከባብያውን ሃገራውን ኣጀንዳታትና ብርእቶይ ደሚረ የጉዲለይ ተፅዕኖ ዘይብሉ ነፃ ርእቶይ ስርዓት ብልፅግናን ስርዓት ህግደፍን እናሃለው በቲ ይፃመዱ በቲ ይፋትሑ ዋላ ይዋሰቡ ዋላ ፖለቲካዊ ፀገታት ይኹኑ ምስ ካልኦት እዞም ስርዓታት እዚኦም ከለው ህዝቢ ቀርኒ ኣፍሪቃ ሰላም ክረክብ እዩ ወይ ከም ሓው ሓደን ናይ ሓባር ምዕብልና ክኸይድ ኢልካ ኣይሕሰብን ምክንያቱ ስርዓት ህግደፍ እንተኢልካ ኣብ ጅቡቲ ይፀንሐካ ኣብ ሱዳን ይፀንሐካ ኣብ ሶማልያ ይፀንሐካ ስርዓት ብልፅግና ከዓኒ ልክዕ ከምኡ ኣብ ሱዳን ይፀንሐካ ኣብ የመን ክፀንሕ ይደሊ ኣብ ሶማል ክፀንሕ ይደሊ ኣብ ጅቡቲ ኣብ ርእሲኡ ኣህጉራዊ ቻርተር ዝጥሕስ ናይ ስርዓተ ብልፅግና ኣህጉራዊ ቻርተር ዝጥሕስ ፅውፅዋያ ተባሕሪ ከምልስ እየ ማለት ምናልባት ንባህገኛታት ገለ ሰባት ክመስሎም ይኽእል እቲ ዘይኸውን ክኸውን እንዳበለ ዝኸደ ዘሎ ከዓኒ ካብ ፍፁም ኩናትን ምትዕንፃልን ዘይድሕን ምዃኑ የርእየካ ሓንቲ ፍታሕ ኣላ ሓንቲ ፍታሕ እንታይ እያ ስርዓት ህግደፍ ካብቲ ወሪሩ ሒዝዎ ዘሎ መሬት ትግራይ ወፂኡ ብሰላም ሕጋዊ ተዓታትነቱ ከንተረጋጊፁ ክነብር እዩ እዚ ከዓነ ምስቶም ኣንጻር ሰዓት ንምፍራስ ዝኸይድ ዘሎ ተቃወምቲ ዝምልከት ኣይኮኑ እቲ ካልኣይ ደረጃ እዩ እቲ ካሊእ እዩ ስርዓት ብልፅግና ከዓኒ ነቲ መሬት ኣውሪሩ ህዝቢ ጨፍጪፉ ግዝኣታት ትግራይ ኣሕሊፉ ሂብዎ ዘሎ ብውዕሊ ፕሪቶርያ መሰረት ናብ ንቡር ቦትኡ ንቡር ሕጋዊ ክልላዊ ስርዓቱ እንተመሊሱን ናይቲ ኩሉ ዝተገበረ ጨፍጫፋትን ክትራን ዝምታን ሓላፍነት ዝተሰከሞ መሰረት እንተ ደኣ ይቕረ ተሓቲቱ ፖለቲካዊ ፅገና እንተ ደኣ ገይሩ እዚ እውን ምናልባት ኣበል ይኽእል እንተዘይኮይኑ ስርዓተ ግደፍን ስርዓተ ብልፅግናን እዚ ስጋዕ ዘይገበሩ ብሕጂ ፖለቲካዊ ምትዕርራይ ተገይሩ
كعرة خمسة يخل يزر إيكا كله كل ساعة لبواي يحلفه بسنكي زي مخنوي أه بسد بتجراي بسنكي أكتيفيستات خالي مس بوليتيكا حزب تجراي مس نباري فقرتات حزب إيرترا حزب تجراين زي قادة زمسل زخيد تطوق ولا لو بتي يخون بتي حزب إيرترا حزب تجراين كل صحة دايو ما ينصبانيو سلازي نز حزب زي بوليتيكا أتيخا كم زي الرخم مقبار محساب كم بمغنيتها ويانا باود دباتو باندا بالكات غيد زيون نعانا أبقى صالح زود النمبر طقمنا يكونن زيون بعل خرج اللي بوليتيكانيات بعل خريقه كوفي لهم حاسبهم كاب كميد مثل خبابا ومدلنا ترديهم كي حاسبولون كزاتو يلون يقبع انت تي سونقاف صمدونا بالكابا على أول سعيد زقعر ذلقن بسقع حجي منم نقر فايدة أيمسن ركب حزب دما تقاوم يبلنان اتهزب بتن كبابتي أنا كل حزب تاتكاكل تيخمان فتح يرغبن نا قبر قانا قبر خير كله كم قبرت كم مرد أو ياخذوا حمش تصبي في قدم 10 تصبي في قدم دابل كاي حالف ذل بحلم بسرعة الجداف سلازي إذا تصوم دو تبهيلون نخلتي سلام حزبي زحقف زي كونس نخلتي سلام حزبي عادة سليا يد بالرأي لنا تصوم دو يكونس حادنت حزبنا يدخلتي حزبي كراجع جز كخيل كالي مفتاحات كندلخ كل لنا يغني لك ورا تخاطرتنا شير سبسكرايب لايك أنا يترص عندنا بلنا نلومي زمرت نحل فلنا تقعد ما تصلي